চালাইছো কে আলাইছো কেরে আলাইছো কেরে আলাইছো سلام اغزابير مسكلاتكم يخون ام العالم كاينكم نزقال زي تسمعوا زلخوم كبرات زرابيت اغزابير قاعد ابز قدوس سمونا حمامات اغزابير ابصحنا املحنا اغزابير بدحان بسلام حليو عملتنا بعمت نصنعنا زلو زحلونا زلو زرقنا نازل لك زي أبيار كبرن مسكانان يقولنا كبرن مسكانان نبصحيه لما يخم فعلك زي أبيار نرئيو أرستي بزعبة مكر أيهود زبلي كابزن حزنا ينزلنا سومن حمامات ربع مكر أيهود تباهي لا تسوع إذن سومن حمامات حزنا ينزلنا كم تبني بيسياس التباهلي وصار حمامنا بحكي نسو نحمامنا صاره نسقينا قاع اب نفسو صعانو توهيلو استنغري اذا سومنا تزي نغوتنا المرحينان يسوس كريستوس سقيات نغوتنا المرحينان يسوس كريستوس سبرات نغوتنا المرحينان يسوس كريستوس حمام نذكرلو سومني زغلو زهونه انت منيو سلاين سلاخونوني إساياس أب تنبيتون تايلو نيرو صدقنا كم چرق مرغم كواني صدقنا كم چرق مرغم كواني استسرح انت تسرح كندي تعول تحريدم كندي جنشل تسويئن كندي دم فاسيسو جنا تقولو صدقنا كملس هيك آلن أرعوتنا خسبر هيك آلن سلامنا خنطط هيك آلن صورنا كصور زمس أقويتا هم بقاري أبزي زنبرلو زنبري ناي سلاسان سلاسان عمت جزيو بازي ربع علت أيهوداويان نغويتانان أملاحنان مرحينان إيسوس كريستوس نغسق لوو زتماخرو لو مخرم كعا زتمر لو علاتيو أيهودا أسكرتاوي يهودا حالي خابتم عصر تخلت هواريات نغويتا أحليفو زهاب اللو علات مخرا أيهود سلستفت سامي مكرا أيهود تباهي لا تصوع زا علات زيعة እዚያም አይሁዳውያን ክርስቶስ አመስቃሉ ዝበጽሑ ክርስቶስ ክሰቅልዎ ዝደለዩ ክርስቶስ ሓጢአት ስለ ዝገበረ ኣይኮነን ክርስቶስ ስለ ዝሰረቀ ኣይኮነን ክርስቶስ ስለ ዝዓመፀ ኣይኮነን ክርስቶስ እዚ ኩሉ ዝረኸቦ ኣብ ክንዳይን ኣብ ክንዳኹምን እዩ እዚ ኩሉ ዝተቐበሎ ሕሙማት ክንዲ ዝፈወሰ እዩ ዕውራት ክንዲ ዘብርሀ እዩ ለምፀማት ክንዲ ዘንፅሐ እዩ ስለዚ በዚ ዕለት እዚ ሎማዓንቲ ኣብ ቤተ ክርስቲያን ተረኺብና ክርያላይሶን እናበልና ክንሰግድ ለካሃይል እናበልና ክንሰግድ ኣቡነ ዘበሰማያት እናበልና ክንሰግድ ረሃፅና ክነንጠብጥብ ከለና ጎይታ እቲ መስቀል ዝፀረ ኣምላኽ ስለይን ስለኹምን ዝሓመመ ጎይታ ሕማሙ ክንዝክር ሕማሙ ክነስተብህል ሕማምኑ ቅዱስ ጴጥሮስ ከም ዝተባረራ ኣባጊዕ ነበርኩም እዩ ከም ዝተዘባረራ ኣባጊዕ ነበርኩም كم انت خونا اتحلاو نفساتكم مستقلصة كم برار حنن ولدو كنبهل ابقعنا اتي اب منغونان اب منغوك زي ابيهرن زنبري نايت سلق مندق
ሃዶሽ ነዚ ንምፍራስ ጎይታ ናብ ዝምድሪ ዝመፀ። ስለዚ በዚ ሎም ዕለት ሓደ ካብቶም 12 ሃዋርያት ይሁዳ ከይዱ ንኣይሁዳውያን ነዚ ሰብ እዚ ነዚ ትደልይዎ ዘለኹም ኣነ ክህበኩም እየ ኣነ ኣሕሊፈ ክህበኩም እየ እንተኾነ ግና ንዓይሲ እንታይ ኢኹም ትህቡኒ ይበሎም። ንዓይ እንታይ ኢኹም ትህቡኒ? ሳቶም ከዓ ንምስቃሉ ፈሪሖምሉ ኣብ ዝነበሩ እዋን ናይ በዓል እዋን ኣብ ዝነበረ እሞ ንጎይታ ከዓ በቲ ፅቡቅ ግብሩ ኩሉ ሰብ የመስግኖ ስለ ዝነበረ፣ ኩሉ ሰብ ይድነቐሉ ስለ ዝነበረ፣ ኩሉ ሰብ ይስዕቦ ስለ ዝነበረ ንዕቢ ከይብላዓል እሞ ኣብ ነብሶም መከራ ከይመፁ ተጨኒቆም እዮም ነይሮም። ሓደ ካብቶም ምስኡ ዝስዕቡ ዝነበሩ ኣብ ዝውዓሎ ዝውዕል ኣብ ዝሓደሮ ዝሓድር ካብቶም 12 ሓደ ይሁዳ ጎይና ንጎይታ ክሸይጥ ምስ ኣይሁድ ተወዓዓለ። እዚ ኣብ ሉቃስ ምዕራፍ 22 ኢና ንረኽቦ። ኣብ ፍቕዲ 6 እንታይ እዩ ዝብል? ከትሕዞ ምችእቲ ግዜ ይደሊ ነበረ። ንጎይታ ከትሕዝ ምችእቲ ግዜ ይደሊ ነበረ። ንጎይታ ብ30 ቅርሺ እዩ ኣትሒዝዎ፣ ብ30 ዲናር እዩ ኣትሒዝዎ። ብድሕሪ እዚ ንጎይታናን ኣምላኽናን መድሓኒናን ኢየሱስ ክርስቶስ ኣሓሊፉ ምስ ሃበ ይሁዳ ኣስቆሮታዊ ተጣዒሱ እዩ። ከይዱ ድማ ህንኩመ እቲ ዝትእውዱ ንገንዘብ እዚ እዩ፣ ኣነ ግና ንጹህ ሰብ ሓሊፈ ሂበኩም ክብሎም ከሎ ንሳቶም ግና እዚ ገንዘብ ዓመፃ እዩ፣ እዚ ናይ ደም ገንዘብ እዩ ብምባል ኣከልዳማ ዝበሃል መሬት ዓደግሉ ናይ ደም ግራት። ምክንያቱ ንጹህ ምዃኑ ንሳቶም እውን ይፈልጡ ነይሮም። ሎሚ ኣነ ንስኻትኩምን እዚ ምቹእ ግዜ እንታይ ኢና ንገብሮ ዘለና? ይሁዳ ንጎይታ ሓሊፉ ምስ ሃበ ኣብ ክንዲ ናብ እግዚኣብሄር ተመሊሱ ወወ ጎይታ ይቀረበለለ ኢሉ ዝንሳሕ መሊሱ ንነብሱ ኣጥፊእዋ። ሎሚ ክንደ ኢና ካብ ሓጢኣት ናብ ሓጢኣት ንሳገር፣ ካብ በደል ናብ በደል ንሳገር፣ ካብ ክሕደት ናብ ክሕደት ንሳገር፣ ካብ ዝሙት ናብ ዝሙት ንሳገር፣ ካብ ፅልኢ ናብ ፅልኢ ንሳገር። ጎይታና ዝሓመመ ጎይታና በዚ ዕለት እዚ ኣብ ኣይሁዳውያን ቀትልዎ ዝደለዩ ግና ንኣና ሓራ ከውፅእ እዩ። ንሕና ካብ ሓጢኣትና ክንምለስ እዩ። ንሕና ካብ በደልና ክንምለስ እዩ። ንሕና ካብ ጌጋና ክንምለስ እዩ። ፅድቅና ጨርቂ መርገም ዘይኮነ ፅድቅና ኩሉ እዩ። ፅድቅና ኩሉ እዩ። ፅድቅና ክመልስ እዩ። ስለዚ እቲ ቅዱስ ፅሑፍ እንታይ እዩ ዝብል? ብምችእቲ ግዜ ሰማዕኩኻ፣ ብመዓልቲ ምድሓን ረዳእኩኻ። እታ መዓልቲ ምድሓን ሕጂ እያ ይብላ። ኣነ ንስኻትኩምን ንሓጢኣት ንምስራሕ ዲና ምችእ ግዜ ንደሊ ከም ይሁዳ ወይስ ፅድቂ ንምስራሕ ኢና ምችእ ግዜ ንደሊ ዘለና? በዚ ናይ ስግዳን ግዜ፣ በዚ ናይ ጾም ግዜ፣ በዚ ናይ ክላህ ግዜ፣ በዚ ንስጋና ኣፅሚእና ናብ እግዚኣብሔር እንጥምተሉን ነቕልበሉን ዘለና ሰዓት ዳይ ጥራይ ኮይኑ ከይተርፍ፣ ንስጋ ጥራይ ኮይኑ ከይተርፍ፣ ገፅ ኣምላኽ ዘርኢ ከይኸውን። ይሁዳ ሓደ ካብቶም ፅውዓት እዩ ነይሩ፣ እንተኾነ ግና መፀዋዕትኡ ኣይሓለወን። ስለዚ ኣነ ንስኻትኩምን እውን ሎሚ መፀዋዕታና ክንሕሉ እቲ መልእኽቲ ኣብ ፅውዓና ክንፀንዕ፣ ንሕና ኩላትና ንፅድቂ ዝተፀዋዕና ኢና፣ ንሓርነት ዝተፀዋዕና ኢና፣ ንምስጋና ዝተፀዋዕና ኢና። ውልዱ ክንበሃል
መሰል ውልድነት ዝረኸብና ኢና። እዚ መሰል ውልድነት እዚ ከየጥፋእና መሰል ውልድነትና ዓቂብና ንክንከይድ እዩ ጎይታና ስለና ዝሓመመ ሕማማት እናበልና ንፅውዖ ንሳምንቲ እዚ እውን ብኸም እዩ። ስለዚ እግዚኣብሄር ከም ዝደልዮም እግዚኣብሄር ዝሕጎሰሎም እግዚኣብሄር ባህ ዝብለሎም ሰባት ኮይንና ክንመላለስ እግዚኣብሄር ደግፈና ብሩኽ ሕማማት ብሩኽ ፆም ይግበረልና ኣብ ብርሃነ ትንሳኤኡ ብሰላም የብፅሓና። ስብሐት ለእግዚኣብሄር።
በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። እግዚአብሔር ስግደትና ጾምና እግዚአብሔር ይቀበለልና እግዚአብሔር ስለዝፈቐደ ከምዚ ኢልና ዓመት ዓመት በቲ ቤተ ክርስቲያን ዝሰርዓቶ ክንሰግድ ክንጸሊ ክንህለል ንዝረዳእና እግዚአብሔር ክብርን ምስጋናን ኩላኻትኩም ኣገልግሎትኩም ስግዳንኩም ይቀበለልኩም። ካብዚ ክንበበልና ዝፀንሐ ናይ ሎም መዓንቲ ካብ ወንጌል ዮሃንስ ምዕራፍ 13 ዘሎ ፍቕዲ 10 ንዓ ምዝሓፀር ዘላትና ግዜ ሓቢርና ከንሪኣ ኢና። ኢየሱስ ከዓ እቲ ተሓፅበ ክሎንቱ ንኡ ንፁህ እሞ ብጀካ ኣጋሩ ምሕፃብ ኣየድልየን እዩ፣ ንስኻትኩም ከዓ ንፁሃት ኢኹም፣ ግና ኸ ኩልኻትኩም ኣይኮነን በለ። እግዚኣብሔር ይመስገን። ጎይታናን መድሓኒናን ኢየሱስ ክርስቶስ ትሕትና ኸርኢ ዝመፀ ከድሕን ዝመፀ ክፍውስ ዝመፀ ኣብዚ ሎሚ እንገብሮ ዘለና ናይ ሓሙስ ስግዳን ሕልፍ ኢሉ ደእጋሮም ክሓፅብ ጀመረ። ጴጥሮስ እንታይ ከም ዝበሎ ኣብቲ ንባብ ርኢና ኣለና። ኣብዚኣ ሓፃር ዘለሃና ግዜ ግን እቲ ሓጊ ኣይሁድ እንታይ እዩ ዝፈቅድ ነይሩ እዩ ዝብል ክልተ ግዜ እዮም ዝሓፅቡ ነይሮም። ጎይታናን መድሓኒናን ኢየሱስ ክርስቶስ ግን ነዚ ሕጊ እዚ እንታይ ኢሉ ሓደ ግዜ ጥራይ ሓፂቡ። ምክንያቱ ምሕፃብ ከም ሓጢኣት ምድምሳ ስለዝኾነ ከም ጥምቀት ስለዝቁፀር ጎይታናን መድሓኒናን ኢየሱስ ክርስቶስ ሓንሳብ ጥምቀት ኢሉ ነጋሮም ከም ዝሓፀበ ወይ ከዓ ተምሳል ናይ ጥምቀት ምዃኑ። ሕጂ ኣብዚኣ ሓፃር ዘላ ግዜ እንታይ ኢና ንሪኦ? እቲ ምሕፃብ ካልኣይ ምልክት ኣለዎ። እንታይ እቲ ካልኣይ ምልክት ዘለዎ? ናይ ጎይታናን መድሓኒናን ኢየሱስ ክርስቶስ ትምህርቲ ብንብዓት ካልኣይ ጥምቀት ከም ዘለና፣ ብንስሓ ከም ካልኣይ ጥምቀት ከም ዘለና፣ እቲ ብሓቅን ብንስሕናን ብምንስሕ ዝቕረብ ኣብ ቅድሚ እግዚኣብሔር እንቐርቦ ንስሓ ኣብ ቅድሚ ካህና ኮይና እንቐርቦ ንስሓ እሱ ፈውሲ ከም ዝኾነ ኣብዚ ክንበበልና ፀንሐ። ጎይታናን መድሓኒናን የሱስ ክርስቶስ ኩልኻትኩም ንፁሃት ኢኹም ኢሎም፣ እንድሕር ኩላቶም ንፁሃት ኮይኖም ንምንታይ ደኣ ምሕፃብ ኣድልይዎም? ምክንያቱ ማሪቆስ 14 ፍቕዲ 50 እንታይ እዩ ዝብል? ኩሎም ሓዲጎሞ ኸዱ ኢሉ ሓዲጎሞ ንዝኸዱ ሓዲጎሞ ንዝሃድሙ ከመይ ገይሩ እዩ ንፁሃት ኢልዎም? ንኹልኻትኩም ነንበይንኹም ናብ ነነበይኑ ስፍራ እትዝረውራ ግዜ ክትመፅኣ እውን ኢልዎም ነይሩ። ገዲፎሞ ከም ዝኸዱ እውን ነጊሮዎም ነይሩ። ኣቦና ዳዊት እውን ኣቦይን ኣደይን እንተጠንጦንኒ እግዚኣብሄር ይርንበልኒ ዝበሎ ጎይታናን መድሓኒናን ኢየሱስ ክርስቶስ ኣብዚ ትምህርቲ እዚ ከርእየና ደሊ ዘሎ ሰብ ብገዛ ርእሱ ፍጹም ከም ዘይኮነ፣ ሰብ ሓንሳብ ነፂሁ ኩሉ ዘበን ሂወቱ ክነፅህ ከም ዘይክእል፣ ብዘይካቲ ኣብ ብሉይ ኪዳን ይኹን ኣብ ሓድሽ ኪዳን፣ ብጀካቲ ኣብ ሓድሽ ኪዳን ናና ስጋ ለቢሱ ብጥንቃቐ ዝተመላለሰ ጎይታናን መድሓኒናን ኢየሱስ ክርስቶስ ስለዘይኮይኑ ከምቲ ቀዳማይ ጴጥሮስ ምዕራፍ 1:19 ብደም እቲ ኣበርን ርክሰትን ዘይብሉ ገንሸል ዝነፀሐት ነብሲ ኩሉ ግዜ ክትንሳሕ፣ ኩሉ ግዜ ኣብ ቅድሚ ኣምላኽ ክትቀርብ ይግባእ እዩ። ምክንያቱ እቲ ተሓፅበ ኩሎንትንኡ ንፁህ እዩ ኢሉ ዝተዛረቦ እኹል ኮይኑ ዘይኮነስ ኩሉ ግዜ እንዳተነሳሕና ክንበር ደም የሱስ ክርስቶስ ካብ ኩሉ ሓጢኣትና ክንፀሃና ይኽእል እዩ ዝበሎ ኣብ ቀዳማ ዮሃንስ ምዕራፍ 1:7 ንረኽቦ
ቤተ ክርስቲያንና ዓመት መፀ ዓመ እጋርና ተሓፂርናን ኢና ዝሓለፈ እውን ኢልና ኣይነቆምን። ኩሉ ግዜ ምንፃህ ዘድልየና ኩሉ ግዜ ብገዛእ ርእስና ክንቀወም ዘይንኽእል ብጀካቲ ኣብ መስቀል ዝወዓለ ከምቲ ቀዳማይ ዮሃንስ ምዕራፍ ክልተ ፍቕዲ ክልተ ብናይ ሓጢኣት መተዓረቂ ብናይ ሓጢኣት ኩሉ ዓለም ድማ ብናይ ሓጢኣትና ጥራይ ኣይኮነን ዝበሎ ጎይታናን መድሓኒናን ኢየሱስ ክርስቶስ ስለ ዘሎ ሎሚ እቲ ገፋዒ ኣዝዩ ይግፋዕ፣ እቲ ንጹህ ከዓ ኣዝዩ ይቀደስ ዝተባሃለ ብራእይ 22:11 ኩሉ ግዜ ምንፃህ የድልየና፣ ኩሉ ግዜ ምቅዳስ የድልየና። ይሁዳ ተሓፂቡ እዩ ምስኣቶ፣ ግን ኣብቲ ዮሃንስ 13:26 ድሕሪ ታ ቁራስን ጌራ ሰይጣን ናብኡ ኣተወ፣ ሽዑ ኢየሱስ እትገብሮ ቀልጢፍካ ዝበረሎ ዝኩሉ ተሓፂቡ ዝኩሉ ተኣምር ርኢ ከሎ እግዚኣብሄር ከም ዝነግረና ንሰይጣን ዕድል ስለ ዝሃቦ ካብቲ ፀጋ ከልግስ ከሎ ንሪኦ። ንሕና ከዓ ሎሚ ናይ ንስሓ ሂወትካ ይህልውና ኣባት፣ ንስሓ ሒዝካ ሂወትካ ከይትፈቅድ ብናይ ቁርባን ሂወት ከይንመላለስ ብናይ ንስሓ ብናይ ስግደት ሂወት ከይንመላለስ መነባብሮ ናይዚ ዓለም ሎሚ እሞ ካህናት ከምዚ እንዲኦም ኮይኖም ንመን እሞ ረኪብና እንዳተባሃለ ዝምኽነ ዘሎ ኣብ ቅድሚ እግዚኣብሔር ቅቡል ኣይኮነን። ሂወትና እነድሕነላ፣ ሂወትና ምስ እግዚኣብሔር እናዓርቀላ፣ መንፈስ እግዚኣብሔር ክዓስረና ዝኽእል ምስ እንንሳሕ ምስ እግዚኣብሔር ምስ እናዕረቕ እቲ ቤተ ክርስቲያን ዝበለቶ ትእዛዝ ምስ እንፍፅም ኣብቲ 15 ወንጌል ዮሃንስ ፍቕዲ 3 ንስኻትኩም ሳላቲ ዝነገርኩም ቃል ድሮ ንፁሃት እዮም። እቲ ኸነፅህ ዝኽእል ቃል ሓጢኣትካ ይሕደገልካ ዝተባሃለ ሰብ ንስሓኻ ኣቲኻ እቲ ክፍሊ ክትወስዶ ዝግባእ ውሰድ ዝተባሃለ ሰብ እዚ ንፅህና ከም ንረክብ ጎይታናን መድሓና የሱስ ክርስቶስ ብዘይበኣይ ሓደ እኳ ናበቦ ዝርኢ የለን ዝበሎ እቲ ነቲ ዝተጠመቕናሉ ሂወት ነቲ ብምጥማቅ ካብ ውሉድነት ዝመፀ ሓጢኣት ዘነፀሃና ኣምላኽ ዘመን ሂወትና ክሳብ ንርዩ ንዕኡ ረኪብና ኣብ ቅድሙኡ እንኸይድ እቲ መንገድን ሓቅን ሂወትን ዝኾነ ኣምላኽ ከንፀሃና ክቅድሰና ብናይ ንስሓ ሂወት ክንመላለስ ኢሉ ዝሰርዖ ስርዓት ቤተ ክርስቲያንና ትእዝዘና ዘላ ሎሚ ተነስሕኩም ዶ? ሎሚ ነዚ ክቡር በዓል ትንሳኤ ኣብ ንዳለወሉ ሰዓት ዘይተነስሐ ሰብ ኣሎ ዶ? ንማኣዲ ኣምላኽ ሃረር ኢሉ ነዚ በዓል እዚ ከኽብሮ ብስጋዊ ብልዕን መስተን ዘይኮነስ በቲ ሓቀኛ ብልዒ በቲ ሓቀኛ መስተ ምዃኑ ጎይታናን መድሓኒናን ኢየሱስ ክርስቶስ ዝኣዘዘና ቤተ ክርስቲያን ከዓ ከነተግብሮ ዝተባሃልና ነዚ እንድሕር ዘይነተግብር ሃሊና ኮይና ኩሉ እዚ ናይ ሕጂ ንፍፅሞ ናይ ምሕፃብ እግሪ ናብቲ ቅዳሴ ኣቲና ግን ነቲ ስጉእ እንዶሙን እንድሕር ዘይንወስዶ ኮይና እንታይ ትጠቕመና? እቲ ድሮ ንፁሃት ኢኹም ዝተባሃልና ድሮ እቲ ክርስቲያን ምዃንና ካብ ስድራ ቤት ተዋህዶ ምውላእና ኣብቲያ ቤተ ክርስቲያን ተሓቒፍና ኩሉ እቲ ቤተ ክርስቲያን ትብሎ ንሰምዕ ስለ ዘለና ፍፁማት ኮይኑ ከይስማዓና ተዓሺና ከይንህሉ እታ ግዜ ምድሓን እታ ግዜ ምዕራቅ ሕጂኣ ዝበለ ኣምላኽ ምስ ኣምላኽና ብንስሓ ቀሪብና በቲ ኣባት ንስሓና ዝወሃበና ቀኖናና ፈፂምና ናብ ኣምላኽ እንቐርበላ ምስ እግዚኣብሄር እንዕረቐላ ሰዓት እታ ዝበለፀት ሕጂ ሂቡና ኣሎ እሞ ኣውደ ኣመትና እግዚኣብሄር ዝተባረኸ ክገብር ፋሕ ዝበለ ህዝቢ ክእክብ ዝሓመመ ክፍውስ ዝተኣሰረ ክፍታሕ ዝሸገሮ ክርህብ ንሕና እቲ ግበርዎ ዝተባሃልና ንዓናን ንስድራናን ንዓናን ንደቅናን ምእንቲ ክፅብቐልና እቲ እግዚኣብሄር ግበርዎ ዝበለና ምስ ንገብር ሞ ኣብ ዝኽቡር በዓል ሎም መዓንቲ ኣብ ንሰግደሉ ዘለና ሎም መዓንቲ ናይ እግሪ ምሕፃብ ኣብ ንፍፅመሉ ዘለና ልብና ከይንፀሃና ምስ ኣምላኽ ከይተዓረቕና ከይንኸይድ
እዚ ሰዓት እዚ መልእኽቲ ንኩልና እሞ ነዚ ሰሚዕና ክነተግብሮ እግዚኣብሄር ይርዳኣና። ንኣብን ንወልድን ንመንፈስ ቅዱስን ምስጋና ይኹን ሎምን ኩሉ ሻዕን ዘለዓለም ኣሎ ኣሜን።